ክቐውም ሓለዋ ኣብ ቅድመ ግንባር። ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ንሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብ ሚኒስትሪ ምክልኻል ምድላዋት መደብ ዋልታ ዕዙዝ ልባዊ ሰላምታና ተቐበሉ። ክቡራትን ክቡራንን ተዓዘብትና ከመይ ቀኒኹም? ዋልታ። ዋልታ ህዝብን መንግስትን። እዚ መደብ እዚ ኣብ ክልተ ሰሙን ሓደ ግዜ እንዳተዳለወ ሰሉስ ምሸት ድሕሪ ዜና ትግረ ትሕዝቶታት ሒዙ ይቐርብ። ሰንበት ድማ ድግማ ካብ ሰዓት 6 ድሕሪ ቀትሪ ኣብ ኣገልግሎት ቴሌቪዥን ኤርትራ ይፍኖ። ደጊምና ኣብ ውሽጥን ወጻኢ ሃገራትን ንዝነብር ሓፋሽ ህዝቢ ኤርትራ፣ ብፍላይ ድማ ኣብ ኩሉ ኩርናዓት ሃገር ኮይኑ ኣብ ልምዓትን ምክልኻልን ንዘሎ ጅግና ሓይልታትና ምዉቕ ሰላምታና ካብዚ ካብ ምድላዋት መደብ ዋልታ እንዳቕረብና ናብ ምሉእ ትሕዝቶ መደባትና ክንሰግር። እሞ ካሜራና ናብ ሰሜናዊ ምብራቕ ሳሕል ገጻ ክትወስደና። ናይ ዝሓለፈ መቐጸልታ ኮይኑ ጋዜጠኛና ጥዑምዝጊ ተስፋይ ኣዳልይዎ ንኺድ። ሳሕል ብሓፈሻ፣ ግንባር ሰሜናዊ ምብራቕ ሳሕል ከኣ ብፍላይ፣ ኣዝዮም በረኽቲ ብዝኾኑ ታባታት፣ እምባታትን ኮርባታትን፣ ከምኡ ከኣ፣ ጽብብ ዝበሉ ዕውድዕውዶታትን ዓሞቕቲ ሩባታትን ዝተመልአ ከባቢ እዩ። እቲ ብራኸ ካብ 100 ሜትሮ ትሕቲ ጽፍሒ ባሕሪ ክሳብ 1500 ኣብ ከባቢ ቀጠር ወይ ከባቢ ሃጸይነት 1498 ብራኸታት ክሳብ 1500 ብራኸታት ኣብ በዓል መግዛእቲ ክሳብ 1100 ኣብ በዓል ደብረ እመን ወይ በዓል ተከል ክሳብ 1200 ኮታ ካብ ጸጋማይ ጫፉ ክሳብ የማናይ ጫፉ ተመሳሳሊ ዝኾነ ብራኸ ፈጢሩ ብሓንሳብ ዝብርኽ ከባቢታት እዩ ማለት እዩ። ይብለኩም ክዝብለኒ ኩሉ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ዕርድታተይ ዕርድታ ጀጋኑ። ይብለኩም ክዝብለኒ ከሎ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ዕርድታተይ ዕርድታ ጀጋኑ። ክብደት ናይቲ ስራሕ እኳ እንተሎ፣ እቲ መኸተ ከኣ ልክዕ ማዕረ ማዕርኡ ዝኸይድ እዩ። ሕጂ ምስቲ ክሊማ ናይዚ ከባቢ ኣዝዩ ከቢድ እዩ እቲ ስራሕ። ግን ብሞራል ብሓቦ፣ ብፍላይ እቶም ንኣሽቱ ወለዶ፣ እቶም መንእሰያት ወለዶ ኸኣ ብሞራል ብሓቦ ናይ ኣቦታቶም፣ ናይ ኣዴታቶም፣ ናይ ኣቦሓጎታቶም ታሪኽ ንምውራስ ከኣ ብዝለዓለ ደረጃ ይሰርሕሉ ዘለዉ ማለት እዩ። ናይ ሰራዊት ኢልካ ኣብዚ ሰዓት እዚ ብጣዕሚ ደሐጉስ እዩ። ዋላ ሞራሉ፣ ዋላ ተሳትፎኡ፣ ዋላ ኣብቲ ብጻይነት ዘሎ ምቅብባል ናይ ስራሕ ኣዝዩ ደሐጉስ እዩ ማለት እዩ። ቅድሚ ሕጂ ከቢድ እንዲ ነይሩ፣ እሶም ክሰርሕዎ ከለዉ ማዕረ ክንደይ ከቢድ ከም ዝነበረ ይረኣየካ እዩ። ኣነ በዛ ናተይ ዝሪኣ ከቢድ ጽምእን መከራን ኮቦርታ ከይተኸደኑ ኣብ ንፋስን ኣብ ቁርን እንዳተጎረፉ ሰሪሖሞ ንእንቲ ሃገር ክብሉ ሰሪሖሞ። ንሕና ከኣ ኣብዚ መጺና ኮቦርታና ተኸዲንና ለይትን መዓልትን መጺና ንሰርሖ ኣለና። በዝን በትን ክትሪኦ ከለኻ፣ ናይ ቀደምን ናይ ሕጂን ክትሪኦ ከለኻ፣ ናህና ፎኩስ ክብል ይኽእል። ዝተሰርሑ ድፋዓት ከመይ ገይሮም እዮም ተሰሪሖም? ድፋዓት እዚኣቶም፣ እወ፣ ገረብሲ ካበይ ድመጽ ነይሩ? ካበየናይ ቦታ እዩ? እወ፣ ክንደይ ጎቦ ደይቡ እዩ ሰብ? ሓደ ክልተ ሰብ ኮይኖም ርኢኹም ኢኹም፣ ዓበይቲ ኣግራብ፣ ዓበይቲ ግራባት መጺኡስ ኮፍ ኢሉ ብህያው ኣሎ። እቲ ሓመድ ዋላ እቲ ካልእ ካልእ ተደብዩ ይጽናሕና፣ እቲ ዓበይቲ ግራብ ግን ጸኒሑ እዩ። እዚስ ከመይ ገይሩ እዩ ደይቡ? ብኣርባዕተ ሰብ ዝድይብ ኣይኮነ እዚ ጻድፍ እዚ። ታባ ሰማይ ከተደይብ ተኾንካ፣ ታባ ወኪት ከተደይብ ተኾንካ፣ ምግዛእት ከተደይብ ተኾንካሲ፣ ብክልተ ሰብ እዩ። ብክልተ ሰብ እንዳገበርካ ዝተደየበ እዩ። እንታይ ደለ ኒሕ እዩ ነይሩ? እንታይ ዓይነት ረሃጽ እዩ ድፈስስ? እንታይ ዓይነት ደም እዩ ድፈስስ ነይሩ እዚ? ካብዚ ድፋዕ ብዙሕ ተመክሮ ኢኻ ትቐስም። ሓደ ካብኣቱ ኸኣ ማዕረ ክንደይ ከቢድ ነይሩ ማለት እዩ። ነዚ ክሰርሑስ ብዙሕ ጻዕሪ ከም ዝሓተቶም ማለት እዩ ዘርእየካ። ኣነ ካብ ሃጸይነት ንግዋ፣ ካብ ግዋ ንታባ ሰላም ወይ ከዓ ንታባ መፈየጽ፣ ንታባ ሰላም፣ ንታባ መግዛእቲ ክኸይድ እንከለኹ፣ እዋ፣ ብቐሊል ንዝኾነ ሰዓትን ብቐሊል ንዝኾነ ግዜ ንበጽሖ ነይረ ኣብቲ እዋንቲ። ኣብ ውጭ ናይዚ እዋን እዚ እንድሕር ኮይኑ ግን ካብ ሩባ ሽግለት እንተበጊሽና ነቲ ክስራሕ ንዝግብኦ ስራሕ ንምርኣይ ስጋዕ ታባ ሰላም 15 ሰዓት ይወሲድልና። ኣብቲ እዋንቲ እንተሖ ኮይኑ ግን ንኸምዚ ዓይነት ሰዓታት ኣይወስድን። እንተበዚሑ 4 ሰዓት እዩ ዝወስደልካ። እቲ ኣብቲ እዋንቲ ዝነበርክዎ ህይወትን እዚ ኣብዚ እዋን እዚ ዘለኽዎ ህይወትን ብምንጽጻር ክርእዮ እንከለኹ እምበር ደሰብ ኢና ነይርና እየ ዝብል። እዚ ድፋዕ እዚ ታሪኽ እዩ። ከም ዘለዎ ኣፍ ኣውፂኡ ዝዛረብ ቅርሲ እዩ። ክትገልጾ እውን ኣይትኽእልን ኢኻ፣ እቲ ትሕዝትኡ፣ እቲ ዕምቆቱ፣ እቲኡ ዝሓለፈ ምረት፣ እቲ ገድሊ፣ እቲ ሃልክን ድኻምን፣ እቲ ውግእን መስዋእትን ከም ዘለዎ ቁልጭ ኣቢሉ ዘርእየካ እዩ። እቲ ናብራ ናይቲ ተጋዳላይ፣ እቲ ናብራ ወይ እቲ ህይወት ናይቲ ሽዑ ዝነበረ ተቓላሳይ ቁልጭ ኣቢሉ ዘርኢ ድፋዓት እዩ። ኣብ ዝተገበረ ጅግነት፣ ቦታ ጀጋኑ፣ ቦታ ትብዓት፣ ቦታ ሓቦ ጽንዓት፣ ቦታ ኩሉ እዩ እዚ ቦታ እዚ። ን40 ዓመታት ንድሕሪት ተመሊስና ታሪኽና ንምድህሳስ፣ እቲ ዝሓለፈ ታሪኽ ከም ብሓድሽ ንምሕዳሱ፣ እቲ ኣብዚ ዝተኻየደ ምረት ወይ ድማ እቲ ዝተኻየደ ቃልሲ፣ ዝተኻየደ ስራሕ፣ ነቲ ውሉድ ወለዶ ንዕኡ ከመይ ጌርካ ተውርሶ? ምኽንያቱ እንዳተወራረስካ ኢኻ ትኸይድ። ይበኩም ክዝብለኒ ኩሉ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ዓርደታተይ ዓርደታ ጀጋኑ። ኩለን ኣሃታት ነናተን ናይ ስራሕ ዞባ ወይ ጽገናን ምትዕርራይን ናይቲ ከናልታትን ናይቲ ድፋዓትን ከካይዳሉ ዝኽእላ ከባቢታት ተዋሂብወን፣ ብኣዝዩ ልዑል ወንን ተወፋይነትን ክሰርሓ ጸኒሐን ወይ ይሰርሓ ኣለዋ። እዚ እውን እቲ ሓደ ካብቲ ብዕምቆት ዝተዓወትናሉ ወይ ከዓ ብኣድማዕነት ዝተዓወትናሉ ስራሕ እዩ። ኣነባብራ ሓይልታት ምክልኻል ኤርትራ ኣብዚ ድፋዓት ነቲ ናይ ገድሊ ህይወት ዘዘኻኽር እዩ። ሰራዊት ሓይልታት ምክልኻል ምስ ኩሉ ጾሩ ካብ መውዓሊ ናብቶም በረኽቲ ዕርድታት ክሓኩርን ክወርድን፣ ኣብቲ ንነዊሕ ርሕቀት ዝዝርጋሕ ካናለታት ተዘርጊሑ ብኣፍራዛን ባዴላን ክኹዕት፣ ሓመደ እምኒ ክጸርግ፣ ክነድቕን ከመዓራርን ኩሉ ኣብ ዕዮ ምስ ተጸምደ እዩ። ብዘይካ ምጽጋን ድፋዓት ካልኦት ንጥፈታት እውን ኣብ ስሩዕ ግዜ ይዕየዩ። ሃጸይነት፣ ዴስነት፣ ማሕበርነት፣ ማይ ካላሽን፣ ጉዋ፣ ባዶ እኩብ፣ ታባ ሰማይ፣ ታባ መግዛእቲ፣ ወኪ፣ ነዊሕ ዝርዝር ናይዞም ዕርድታት ምስናይ ታሪኻዊ ኣመጻጽኣ ኣስማቶም ብኣባላት ሰራዊት ክጥቀሱ ሰሚዕናዮም። እዚኣ ማይ ካላሽን እያ ትበሃል እዛ ሩባ። ማይ ካላሽን ክትበሃል ከለኻ መበልያ ኸኣ ከምዛ ትርእዩ ኣብዚኣ ነይራ፣ ኣብዛ ትሕቲ እዛ ከውሒ ኣብዚኣ ነይራ እታ ማይ። ጸላኢ ኸኣ ኣበይ ከም ዘሎ ኸኣ ትርእዩ ኣለኹም። ኣብዛ ቅድሚና ዘሎ እዛ ከርከስ ኣብዚ ድፍዑ ብዓይኑ ይረአ ኣሎ ማለት እዩ። ሕጂ እዚ ማይ እዚ ኣዝዩ ኣጸጋሚ ቦታ እዩ ዘሎ። ምክንያቱ ኣብ መንጎ ጸላኢን ኣብ መንጎ ወገንን ማዕረ እያ ትበጽሖም ነይራ። ሕጂ እዛ ማይ እዚኣ ብክቢ ብጽኑዕ ሓለዋ እንዳሓለዉ ካብዚኣ ይጥቀሙ ነይሮም ማለት እዮም ተጋደልቲ። ሕጂ ኣዝዩ ኣሸጋሪ እዩ፣ ምክንያቱ ክትኣምኖ የጸግም እዩ። እዚ ሲ ተሰማሚዖም ክኸውን ኣለዎ እምበር፣ ምክንያቱ ካብዚ ሲ ከመይ ገርካ ማይ ክትወስድ ትኽእል? ካሊእ እላ ታባ ወኪ ትበሃል ከይነ፣ እዚኣ ቀራሪት ከም ናይ ከበሳ ዛግር ቆራሪ ሰበት ዓለት እቡ ከይነ ታባ ወኪ በሃለትና። እቲ ናይ ሰሜናዊ ምብራቕ ሳሕል ኣተሓሕዛ ድፋዓትና ሓደ ብሓደ ኣስማት እንዳጠቐስካ መምስ ምኽንያታቶም እዩ ኣወጻጽኦም ናይቲ ቦታታት። ታባ ወዲ ገብሩ ተልካስ ኣብኣ ወዲ ገብሩ 1973 ዝተሰውኣላ ቦታ ኣብዚ ቅድሜና ዘሎ ተረተር ኣብኡ እዩ። ካብኡ ተበጊሱ መፈየጥ እንታይ እዩ፣ ታባ ወኪ እንታይ እዩ፣ ታባ መግዛእቲ እንታይ እዩ፣ ጉዋ እንታይ እዩ፣ ባዶ እኮ ክትብል ከለኻ እንታይ እዩ፣ ኩሎም ተከል ተልካ፣ ታባ ሰማይ ተልካ፣ ሩባ ኣልጌን ተልካ፣ ኩሎም እዚኦም መምስ ምኽንያታቶም እዮም ወፂኦም። በጀካ ሩባ ኣልጌን ናይ ቀደም ክሳይ ተዘይኮይኑ ካልእ ኩሎም ተጋዳላይ ዝወፃሎም እዚኦም። ስለምንታይ፣ ብኸመይ እዩ ምኽንያት? ሓደ ብሓደ ነቲ መንእሰይ ብልክዕ ትገልጸሉ። ልክዕ ነቲ ዕለታዊ መነባብሮና ካብ ሩባ ተከል ይኹን ካብ ደብረ እመን ይኹን ካብ ቀይሕ መሬት ይኹን ንቀጠር ንኸነውፅእ ወይ ከዓ ንታባ ሃፀይነት ንከነውፅኦ እንከለና፣ እዚ ነፍስሶ ዝነበርና ረሃፅ ደምናን ዓፅምናን እናበላዕና ነዚ ዕለታዊ መነባብሮ እዚ ነውፅኦ ከም ዝነበርናን ጌርካ ክትገልጸሎም ከለኻ ኣብ ኣእምሮኦም ቀጥታ እዩ ዝኣትዎም። ሕጂ እንታይ እዩ እቲ ታሪኽካን ተመክሮኻን መበገሲኻን ምፍላጥ መሰረታዊ ስለ ዝኾነ፣ እዚኦም ከዓ ንኣሽቱ ስለ ዝኾኑ ኣብ ቦታ ናይቲ ዝተኻየደሉ ፍጻመ ኣምጺኻ ብመልክዕ ሰሚናር ድዩ ብግብሪ ከዓ ከም ዝሰርሕዎ ምግባር እዩ። ሕጂ እዚ እቲ ተመክሮ፣ እቲ ታሪኽ ከዓ ብግብሪ መሃርዎ ኣለዉ። ብክልስ ሓሳብ መሃርዎ ነይሮም እዮም። ግን ብግብሪ ኣብቲ ቦታ ፍጻመ መጺኻ ግን ሰሚናር ጌርካ እንደገና እቲ ቦታኻ እዚ እዩ ኢልካ እንዳላለኻ ክልቲኡ ተወሃሂዱ ንምኻድ ዝዓለመ እዩ ነይሩ። ኣቲና ምስ ረኣናዮ ኣዝዩ ሰፊሕ ዓሚቕ ዝኾነ ስራሕ እዩ ተኻይዱ። ኣቲና ምስ ረኣናዮ እቲ መንእሰይ ነቶም ብክልሰ ሓሳብ ጥራይ ክፈልጦም ዝጸንሐ ድፋዓት፣ ዕርድታት፣ መታኾሲ፣ ከናለታት፣ ነዚኣቶም ብግብሪ ምስ ረኣየ ዝተሰምዖ ስምዒት ክትገልጾ ኣይትኽእልን ኢኻ። ብመልክዕ ሰሚናር፣ ብመልክዕ ፖለቲካዊ ትምህርቲ፣ ብመልክዕ ባህላዊ ንጥፈታት፣ ዕላል መጋርያ፣ ዓበይትን ሰፋሕትን ዝሓለፉ ታሪኻት ነዚ መንእሰይ እዚ ንምውራስ ብተደጋጋሚ ካብቲ ክንሰርሓሉን ብቐጻሊ ከዓ ንሰርሓሉ ዘለና ዓውድታት ናይቲ ንጥፈታትና እዮም። እዚ መንእሰይ እዚ ብመሰረት እቲ ነካይዶ ዘለና ንጥፈታት ኣብ ምውርራስ ዘለዎ እጃምን ኣበርክቶን፣ ኣነ በቲ ድመርሖ ኣሃዱ ክሪኦ ከለኹ ናይ ብሓቂ መንእሰይ ወለዶ ናይዚ ሃገር ታሪኽ ኣቦታቱን ኣያታቱን ነቲ ብግብሪ እንዳረኣየ ክመሃሮን ክፈልጦን ዝጸንሐ፣ ኣብ ባይታ ናይ ጅግንነት እውን ካይተረፈ ኣብ ዓውደ ውግእ ኣትዩ ዘመስከሮ ታሪኻዊ ጅግንነት መወዳእታ የብሉን። እቲ ታሪኽ ምውርራስ ብኹሉ መልክዑ እዩ። ኣብ መነባብሮ ነዊሕ ተጓዒዝካ ጀሪካን ተሰኪምካ ናብ ድፋዕ ምእታው፣ ልክዕ ከምታ ቀደም ኣብዚኣ 5 ዓመት ዝገብርዋ ነበሩ፣ ብምሉኡ ልክዕ ንሳ እያ። ሓዊ ኣጊድና ባህሊ ንርኢ ነርና። ሓዊ ኣጊድካ ሰሚናር፣ ጀሪካን ተሰኪምካ ኸዓ መንገዲ ሰዓትን ፈረቓን፣ ሰዓትን ኣርባዓን ከዓ ናብቲ ጎቦ ምድያብ፣ ሕጂ ኩሉ ዘጣመረ እዩ። ብሓፈሻ ኣብዚ መምፂና ድፋዕ ጥራይ ዘይኮነስ ተወሳኺ እውን ናይቲ ቦታ ታሪኽታት ዝነበረ፣ ዝተገበረ ቅያታት፣ በብዕለቱ ዝተገበረ ኣበርክቶ ናይቲ ሽዑ ዝነበረ ተጋዳላይ ኣስተምህሮታት እናሃብካ ኢኻ ትሰርሕ ማለት እዩ። ጥራይ ናይቲ ዛላታ ጁባታ ዘይኮነሲ ሓፈሻ ብዛዕባ እቲ ዝነበረ ቅድሚ 40 ዓመት ዝነበረ ዝሕልፎ ነበረ ተጋዳላይ፣ ፃዕርታት ዝገብሮ ነበረ እናተምሃርካ ካብቶም ዓበይቲ እናተወራረስካ ኢኻ ትኸይድ ማለት እዩ። ይበኩም ትዝ ዝብለኒ ኩሉ ይረኣየኒ ብዓይነይ ተሳኢሉ፣ ይረኣየኒ ብዓይነይ ተሳኢሉ፣ ዕርድታተይ ዕርድታት ጀጋኑ። ንሕና ሕጂ ኣስታት 2 ሰዓት ካብቲ መውዓሊና ናብዚ ኢና ንመጽእ። ጀሪካናት ማይ ተሰኪምካ ወይ ከዓ በግማል ስንቅኻ ጌርካ ኣብዚ ከም ዝሓድር ክኸውን ሰራዊት ናብኡ ከዓ ምለስ። ልክዕ ከምቲ ናይ ቀደም ተጋዳላይ ነዚ ክሃንጾ ከሎ ዝነበሮ ልክዕ ከም ተምሳል ጌርና ኢና ሒዝና ዘለና እቲ ስራሕ። ብኸምኡ እዩ ተጋዳላይ ታሽም ቢልዎ። መካይን ኣይነበሮም፣ ካልእ ካልእ ኣይነበሮም፣ ብጉልበት እዩ። ኣባላትና ነዚ ስራሕ እዚ ብግቡእ ተቐቢሎሞ። እቲ ቦታ ምስ ረኣዩ፣ እቲ ቅድሚ ሕጂ ብዛንታ ሰምዕዎ ዝነበሩ፣ እቲ ብካልእ ካልእ ብማስ ሜድያ ዝስማዕ ዝነበረ ብኣካል ስለ ዝረኣይዎስ እቲ ስራሕ ክኣምንዎ ክኢሎም እንታይ ሕልኽላኻት ወይ እንታይ መሰናኽላት፣ እንታይ ብድሆታት፣ እንታይ ጽንዓት ከም ዝሓለፈ ብግቡእ ክርድእዎ ክኢሎም እዮም ማለት እዩ። ኣነ ሓጎስ እዩ ዝስምዓኒ። ነዚ ናይ 40 ዓመት ድፋዕ ምሕዳስና ታሪኽ ኣቦታትና ናይ ስለ ንሕድስ ዘለና ብጣዕሚ እዩ ንዓይ ሓበን ዝስምዐኒ። እቲ ቀደም መንእሰያት ነዚ ክሰርሑ ከለዉ ልክዕ ከምዚ ከማና ማለት እዩ። ንሕና ኸኣ ካብኡ ዝወሰድናዮ ማለት እዩ። ብልክዕ እቲ ዝነበረ ቀደም ንሕና ኸ እንታይ ተመክሮ ወሲድና ማለት እዩ። ኣብዚ ልክዕ ኣብዚ ብምምጻእና ኣነ ሕጉስ እየ። ብዙሕ ተመክሮታት ከኣ ኣብዚ ወሲድና ኣለና። ብፍላይ ብዙሓት ኣብዚ ጽቡቕ ነገር መንፈስ፣ ጽቡቕ ነገር ናይ ምስትብሃል፣ ስጋብ ናይ ምጽሓፍ፣ ታሪኽ ናይ ምውካስ ብዙሓት ተገዳስነታት ከምኡ የርእዮም ነይሮም። እዚ ተገዳስነት እዚ ኸ ዝያዳ ንዕኦም ድርዒ፣ ዝያዳ ንዕኦም ስንቂ ከም ምዃኑ ይግምግም ኣነ። ንውረስ ንወራረስ፣ ጽባሕ ንግሆ ክንወልድ ኢና፣ ክንዘምድ ኢና፣ ደቅና እውን መጺኦም ክርእይዎ እዮም። ኣብዚ ጽባሕ ንግሆ ተዓርዩ ጸኒሑ ቀሪሶም ክወስድዎም ኣብ ዝኾነ ሃገራት እውን ክረኣዩ፣ ብዝኾነ ዝያዳ ኸኣ ንድመጽእ ወለዶ ክነሰጋግሮ። ብፍላይ ነቲ ንእሽተይ ንሕና እኳ ብገለ ቁሩብ እቲ ጭላፍ ዋላ ኣርኪብናሉ ተበልና ድሕሪ እቶም ኣያታትና፣ እዞም ቆልዑ ግን በቲ ካብቲ ብፖለቲካ፣ ብሰሚናር፣ ብታዕሊም ይመጽእ፣ ደሓር ኣብዚ ቦታ እዚ ብኣካል መጺኻ ብተግባር እሞ ካብቶም ሰብ ውዕሎ ካብ ቃሎም ክትወስዶ ብኣካል ክትሪኦም ከለኻ እቶም ቆልዑ ኣብ ውሽጦም ገለ ነገር ጦብላሕታ ፈጥረሎም ከም ዘሎ። ምኽንያቱ ሓደ ብኣካል ዝወዓለ ኣብዛ ቦታ እዚኣ ነይረ እንድሕር ኢልካሲ ካብኡ ዝዓቢ መረገጺ ወይ እምነት የለን። ዳሕራይ ንመጻኢ ኤርትራ፣ ንወለዶታት ኤርትራ ከኣ ቅርሲ ኮና። ካብ ኣብ ኔው ከለናን ኣብዚ ምስ መጻእናን ብግብሪ ብዙሕ ለውጥታትን ብዙሕ ነቲ ወለዶ ወይ ነቲ መንእሰይ ብዙሕ ምግራም፣ ብዙሕ ብድልየት ናይ ተበግሶ ምስራሕ፣ ነቲ ብዘረባ ዝፈልጦ ዝነበረ ብኣካል ምስ መጾ፣ እዚ ብፍላይ ኣብቶም ንኣሽቱ ወለዶታት እዚ ከማና ሰብ ድዩ ሰሪሕዎ ዝብል ናይ ምግራምን ናይ ምድናቕን መንፈሳት ነይሩ። ብኣካል መጺና ብዓይንና ርኢና እቲ ፍጻመታት፣ እቲ ስራሕ ኣብ ዓይንኻ እንዳሰኣልካ ክትሰርሖ ከለኻ ኣዝዩ ጠቓሚ እዩ ንዓና። ምኽንያቱ ኣቐዲመ እኳ ከመስግኖም ይግብኣኒ ናብዚ ሒዞምና ምምጽኦም፣ ነዚ ሓሳብ እዚ ምብጋሶም ክምስገኑ ግብኦም እዩ። ንሕና ከኣ ነዚ ዝመጽእ ወለዶ ከኣኒ ብኣካል ርኢና ከነመሓላልፍ ከኣ ግቡእና ስለ ዝኾነ ኣነ እንድዒ መግለጺ የብሉን። ካብዚ ድፋዓት እኳ ብዙሕ እንዲና ቀሲምና። እቶም ጀጋኑ ኣቦታትና እንታይ ይሰርሑ ነይሮም፣ እንታይ ይገብሩ ነይሮም፣ ቅድሚ ሕጂ ብዘረባ ተዘይኮይኑ ብኸመይሲ ኣይንፈልጦን ኢና። ኣብዚ ከምዚ ዓይነት ጎቦ ተሰሪሑ ከም ዘሎ ነበረስ ኣይንፈልጥን ኢና። መጺና ብኣካል ንረኣይና፣ እዚ እውን ሓደ ዓቢ ትምህርቲ እዩ ንዓና። እቲ ቀዳማይ ዝቐሰምናዮ ማለት እዩ። እቲ ካልኣይ ዝቐሰምናዮ ከኣ ከም ተረከብቲ ሕድሪ መጠን መጺና ባዕልና ከምኡ ብምግባርና ኣዝዩ ዝዓበየ ትምህርቲ ኮይኑ ይስምዓና። ኣብዚ መጺእካ ምስቶም ካባኻ ቁሩብ ዕብይ ዝበሉ ተመክሮ ዘለዎም ኮንካ ክትሰርሖ ከለኻ ግን ብዙሕ ብዙሕ በቃ ትኸስበሉ እንታሽሙ ብዙሕ ከኣ ትርኢ ትፈልጥ። ብሓፈሻ እቲ መረዳእታና እቲ ኣሃዱ ሰንሰለታዊ ስለ ዝኾነ እቲ ኣካይዳ ናይ ሓይልታት ምክልኻል ኤርትራ፣ ሓደሽቲ በብእዋኑ ዝመጹ ነቲ ታሪኽ ዘይፈልጥዎ ብዕላል ማገርያ ጌርካ እንዳረዳእኻ እንታይ ከም ዝሓለፈ ምረት ናይዚ ቦታ እዚ እሞ ኸኣ እቲ ሰውራ ብውሑድ እንዳዓበየ ኣብ ዝመጸሉ እዋን እሞ ኸኣ ናይ ጸላኢ ተደራራቢ ወራራትን ከቢድ ዝኾነ መስርሕ ከም ዝሓለፈ ኣብዚ ንመሃሮ ኢና። ነቲ ብታሪኽ ንፈልጦ ነበርና፣ ነቲ ብመጽሓፍ ይኹን ብኻልእ ብዕላላት ንሰምዖ ነበርና፣ ኣብዚ ቦታ እዚ ታሪኽ መጺና ነዚ ታሪኽ እዚ ብዓይንና እንዳረኣና ክንሰርሖ ከለና ብጣዕሚ ሓበን ይስምዓና ማለት እዩ። ክንሪኦ ብዓይንና ክንሪኦ፣ እቲ ብእዝንና ንሰምዖ ነበርናስ ብዓይንና ክንሪኦ በቒዕና ኣለና ማለት እዩ። ኣብዚ ዝቐሰምናዮ እንተሎ ብዓብዩ እቲ ምጽማምን ተጻዋርነትን እዩ ነይሩ። ከመይ ጌርካ እዚ ተሰሪሑ ተልካኒ፣ ኣብዚ ነበረ ተጋዳላይሲ ዝብላዕ ኣይኮነን በሊዑ፣ ማይ ኣይኮነን ሰትዩ። ኣመጻጽኣ ናይዚ ኣሰራርሓ ናይዚ እንተልካዮ ተጻዋርነት፣ ምጽማም፣ ጽንዓት። ካብ ርሑቕ ልዕሊ ሰዓትን ፈረቓን ተጓዒዙ እዩ ነዚ ሰሪሑ። እሞ ኸኣ ብለይቲ። በቲ ብለይቲ፣ በቲ ምጽንጻን ምስ ጸላኢ ከምኡ እንዳገበርካ እዩ ተሰሪሑ። ስለዚ ካብዚ ዝተመክሮ፣ ካብዚ ዝተወስደ እንተሎ በቲ ሓደ ጽንዓት ኣሎ፣ ተጻዋርነት ኣሎ፣ ምጽማም ኣሎ፣ ብዙሕ ብዙሕን ትሪኦ ኣለኻ ኸኣ ኣብ ዝሓሸ ስራሕ ይርከብ ኣሎ ማለት እዩ። ይበኩም ክዝብለኒ ኩሉ ይረኣየኒ ብዓይነይ ተሳኢሉ። መደባትና ገና ቀጻሊ እዩ፣ ዝኸበርኩም ተዓዘብትና። ካብዚ ቀጺሉ ዝቐርብ መቐጸልታ ናይ ዝሓለፈ ኮይኑ፣ ናብ ስታፍ ሓበሬታን ጎስጓስን ሜካ 74 ገጹ እዩ ወሲድና ነይሩ። ብጻዕሩን ሓርኮትኮቱን ኣብ ዝለዓለ ደረጃ ትምህርቲ ምስ ዝበጽሐ ኣባል ናይቲ ኣሃዱ ዘላሊ መደብ እዩ። ንሎሚ ካልኣይ ክፋሉ ይስዕብ፣ ምክትታልኩም ቀጽሉ። ሕራይ ናይ ዩኒቨርሲቲ ህይወት፣ ዩኒቨርሲቲ እንታይ፣ ከመይ ዓይነት ህይወት ጸኒሕካ፣ ከመይ ቀጺሉ እቲ ትምህርቲ፣ ኣብኡ ዝነበሩ ተማሃሮ፣ ዝጸንሑኻ ተማሃሮ ከመይ ትገልጾ ምስ ነብስኻ ማለት እዩ? ኣነ ናይ ሳይንስ ተማሃራይ እየ ነይረ። ብዓብዩ ፊዚክስ፣ ኬሚስትሪ ብቐንዱ ዝመልከንን ክዕወተለይን ዝኣምን ዓይነት ትምህርቲ እየን። እቱ ምስ በልና ግን እቲ ዝጸንሓና ኣብኡ ዛንታ ካሊእ እዩ። ኣብ ክሪስማስ ክስጎግ ትኽእል ኢኻ። ምኽንያቱ መዓት ውድድር እዩ፣ ክንዲ ዝሃለወ ሓይሊ ይሃልኻ፣ ኣብ ትምህርቲ ዝጸንሑ ሰባት እንድሕር ደኣ ሒዞሞ ነቲ ኮታ ክስጎግ ኢኻ ገለ ዝብል ስለ ዝነበረ፣ ፈሪህና ዳርጋ ተኻቲዕና ምስቲ ሬጅስትራር ኦፊስ ኣርት ክንኣቱ ከም ዘለና ጌርና ማለት እዩ። ኣርት ኣቲና፣ ግን ሓቂ ሓይሽ ከምቲ ዝፈራህዎ ኣይጸንሓንን። ደሓን እዩ። ንጽዕር ነይርና ኢና ሓቂ ሓይሽ። ካልእ ምስራሕ የብልናን። ካብቶም ካልኦት ተምሃሮ ንሕና ንሓይሽ። ሕጂ እውን እቲ ምክልኻል ኣይገደፈናን። ምስ ደሞዝና ኢና። ኣነ ብዙሕ ኣይተሸገርኩ ሓሊፈያ። ከም ውጽኢቱ እውን ዳርጋ ብዲስቲንክሽን ተመሪቓ ማለት እዩ። ኣደይ እታ ቀደም ብትምህርቲ ዝሓልፍ ትብል ዝነበረት ሽዑ እውን ጽብቕቲ ዕድል ኮይና፣ ካልእ እዋን ባል ንኹሉ ሰብ እያ ነይራ ኣብታ ቆብዕ። ሽዑ ግን ክልተ ባች ብሓንሳብ ስለ ዝተመረቕና ብምንታይ እያ ሰጊራ ሕጂ ኣይዝክራን እየ። እታ ሓንቲ ቅድሜና ዝነበረት ንሕና ምስ ተሓወስናያ ስለ ዝበዝሐ ኣብ ስታድየም ኮይኑ፣ ድሕሪኡ ብስታድየም ተቐይሩ ጠቕላላ እቲ መመረቕታ። ስታድየም ኮይኑ እቲ ካልእ ኩሉ ሰብ ለም ኢሉ ከሎ እቲ ኩሉ ተምሃራይ፣ ንሕና እቶም ዲስቲንክሽን ዝነበረና በዚ ተሰሪዕና ብቕድሚ እቲ ወኪል ናይ ፕሬዚደንትን፣ ሕጂ ሚኒስትር ጉዳያት ወፃኢ ዘሎ እዩ፣ ሚኒስትር ትምህርቲ ነይሩ ሽዑ፣ ዶክተር ታደሰን ብኦም ሓሊፍና ንሶም ከዕሪ ኢልና። ሕጂ ደይ ኣብቲ ኮይና ወደይ ብልጫ ወሲዱ ትብል ነይራ፣ ብልጫ ወሲዱ ትብል ነይራ። ሕጂ እዚ ኩሉ እዚ ዘምፅኦ ሓደ እቲ ኣብ ምክልኻል ዝነበረ ባይታ እዩ ማለት እዩ። ክሳብ መወዳእታ እውን ኣይገደፈናን። እዚኣ ትመስል ነይራ እታ ናይ ዩኒቨርሲቲ ህይወትካ። ኦኬ። ድሕሪኡ ኣበይ ተመዲብካ? ድሕሪ ትምህርቲ ምውዳእካ ማለት እዩ። ካብ መጀመርታ ብውዕል እንዲና ኣቲና፣ ኣብቲ ከለና ፈሪምና ኢና ኣቲና። ተማሂርና ነቲ ዘምሃረና ሚኒስትሪ ከነገልግል ተኺልና ኣብ ኣሃዱ ኣቲና። ኣሃዱ ሽዑ ጁፋ ዝበሃል ቤት ትምህርቲ ኣሃዱ ዝጀመሮ ቤት ትምህርቲ ነይሩ። ቅድሚኡ ኣብኡ ንምህር ኣይነበርናን። ዩኒቨርሲቲ ምስ ተመረቕና ግን ምስ ኣሚነ ተታሒዝና፣ ካልኦት እውን ነይሮም ናይ እንዳ 49፣ ክልተ ሰለስተ ነይሮም። እሶም ዘለዎም ኣብታ ጁፋ ቤት ትምህርቲ ኣቲና ማለት እዩ። ኣብ ከምዚ መስርሕ ከሎ ካብ ስታፍ ውጥን ውዳበን ናብ ጎስጓስን ሓበሬታን ተቐየረ። ሕጂ እቲ ልክዕ ናይ ምምሃር ምስትምሃር ገለ ዝነበረ ስታይ ምስ ሰሚናር ይኹን ዋላ ትምህርቱ ዳርጋ ደው ኢሉ ኣብቲ ካልእ መልክዕ ናይ ጎስጓስ ኣትየ ማለት እዩ። እዚኣ ክትወፅኣ ክትሕትማ ትሓስብ ነርካ ዶ ዋላ? እዛ ቀዳመይቲ እዛ ምምሕዳራዊ ክእለታት ንብቑዕ መሪሕነት እያ ትብል ዘላ። ዋላ እቲ ቃል ካብቲ ርእሲ ጀሚርና መራሒ ክትከውን ትኽእል ኢኻ። ሰብ ብፍላይ ኣባና እንታይ እዩ እቲ ትምደቦ ስለ ዝኾንካ ነታ ምምራሕ ክትበቕዓን ዘይትበቕዓን ግን ክትመልኮም ዘለካ ጥበባት እያ ሒዛ ዘላ እዚኣ ማለት እዩ። ሕፅር ሕፅር ዝበሉ እቶም ኣርባዕተ ወይ ሓሙሽተ ዝኾኑ ናይ ምምሕዳር ኣዕኑድ ወይ መትከላት ንብሎም ምውጣን፣ ምውዳብ፣ ምምዳብ፣ ምምራሕ፣ ምቁፅፃር፣ ምግምጋም ዝኣመሰሉ ብዝርዝር ሰፊሮም ኣለዉ ማለት እዩ። ሓደ ውልቀ ሰብ ንስድርኡ ድሓር ንመን ትመርሕ? ዋላ ኣብኡ ኮፍ ኢላ ኣላ፣ ብድሕሪት ኣላ። መሪሕነት ምርጫ እያ ትብል። መሪሕነት ምርጫ እዩ። ክትመርሕ ትኽእል ኢኻ፣ ክትምራሕ ትኽእል ኢኻ። ካብ ክልቲኡ ነፃ እንተኾይንካ ወዲእካ ኣለኻ ማለት። ሕጂ እንታይ ማለት እዩ? ሓደ ንዝተዋህበካ ቦታ በቒዕኻ መራሒ ክትከውን ትኽእል ኢኻ። ጸላዊ ኣብነት ክትከውን ትኽእል ኢኻ። ዋላ እታ መራሒ መስርዕ ምስ ተዋሃብካያ፣ ገሊኦም ካብታ መስርዕ ምስ ኣቐመጥካዮም፣ ኣክሊ ንሶም ኣብ ውሽጢ ዘሎ ካልእ ሰብ ክመርሖም ዝመርጹ። እታ ወድዓዊ ሓላፍነት ናቶም እያ። ኩሉ ምንቅስቓስ ናይታ መስርዕ ዝመርሓ ግን እቲ ሓደ ሰብ እዩ ማለት እዩ። ስለዚ ንሱ ንክትገብር ግድን እዞም ኣብዚኣ ዘለዉ ነገራት ክትመልኮም ክትክእል ኣለካ። እንታይ እዮም ዘድልዩ? ሓደ ትካል ክትመርሕ፣ ሓደ ሰብ ከተመሓድር፣ ኩሉ ነገር ነብስኻ ንባዕላ እውን ክትመርሕ፣ ሰዓቢ እንታይ እዩ ዝመስል፣ መራሒ እንታይ እዩ ዝመስል ዝርዝር መብርሂታት ዝሓዘት እያ እዛ ቀዳመይቲ ማለት እዩ። በዘይ ምግናን ነዚኣ እንድሕር ደኣ ሒዝናያ ጽሙቕ ኣቢልና፣ ምሕዳራ ቀሊል ኣይኮነን። ብውሕዱ ዓመታት ተማሂርካ እውን ዝውዳእ ነገር ኣይኮነን። ግን ጽማቕ እቶም ነቲ ሰብኣዊ ትካል ዝመርሕ ሰብ ዘድልይዎ ነገራት እዮም። ዋላ ንባዕሉ ኣብዘን ናይ ውልቂ ትካላት ከይተረፈ፣ ንኣብነት እንዳ ሻሂ ንውሰድ፣ ዋላ ኖርማል እንዳ ቤት መስተ ንውሰድ፣ ኣብኣ ዘለዉ ነገራት ንክተመሓድሮም እውን ካብ ዝሕግዘካ ነገር እያ። እግረ መገድና ሓደ ግዜ ናብ ካልእ ከይሰገርኩ ከለኹ ኣብ ኢደይ ሒዘያ፣ ዝበዝሕ እዋን ሒዘያ ኣይከይድን ነይረ። ሕጂ ይወስደን ኣለኹ ተዘይረሲዐ። ሽዑ ግን ዋላ የሰክፈኒ ነይሩ፣ መጽሓፍ ኣውጺኡ ገለ ክበሃል። ሓንቲ መዓልቲ ግን ሒዘያ ቤት ቁርሲ ኣትየ ከረን። ዋ፣ መጽሓፍ ሒዝካ ክትጽብቕ ገለ ኢሉ ቦግ ኣቢሉ ወሲድዋ። እቲ ስታይ ዕምርቲ እንዳ ሻያ፣ ዕምርቲ እንዳ ከምዚ ጸባ፣ ርግኦ ገለ ዘለዎ ገዛ እዩ። ሰብ ኣየዕርፍን እዩ። ርኢ መሰበላ ድርብይ ኣቢልዋ። ምምሕዳራዊ ክእለታት ትብል ስለ ዘላ። ሕጂ ዝበዝሕ ሰብ እቲ ምምሕዳር ዝብል ከም ቃል ምስ ናይ ትካላት ናይ መንግስቲ፣ ምስ ስልጣን፣ ምስ ፖለቲካ ምስኡ እተኣሰር እዩ ዝመስሎ። ደሓር ንዓስ ከይደ እየ። ደሓን ምእዛዝ ዝጽንሓኒ እሞ ሰብ ዕርፍ ተቢልካ ዝሓተካ እንታይ ትሰርሕ? ዋና እዛ ትካል እየ። እንታይ ትገብር? ንግሆ ተሲእኻ፣ ንግሆ ተሲኤ ዘድሊ ቀረብ ኩሉ ይቕርብ። ሰራሕተኛታት ምእታዎም ይቋጸር። ደሓር ከ ዓማዊል ከመይ ኣለዉ ይካተት። እንታይ ትገብር ኣለኻ? ወይለ የመሓድር እባ እየ ዘለኹ ኢሉኒ። ሕጂ ከምቲ ዝተባህለ ማስ ሰብ ክፈልጦ ከም ዘሎ ምግባር ኣይሰራሕናሉን፣ ምውዕዋዕ ይግበር እዩ፣ ገለ ይግበር። ግን ብሓፈሻ ብዓቢኡ ክረአ ከሎ እቲ ምሕደራ ወይ ምምሕዳር ንውሱናት ሰባት ዝግደፍ ስራሕ ኮይኑ እዩ ዝስምዓና ማለት እዩ። እዚኣ ከምኡ እያ። እዛ ካልኣይቲ 50 ጥበባት እዮም ዘለዋ። እዞም 50 ጥበባት ከመይ ጌርካ ኢኻ ሰባት ትቐርቦም? ከመይ ጌርካ ኢኻ ሰባት ትእምኖም? ዝደለኻዮ ነገር መጀመርታ ልክዕ ክኣምኑኻ ክርድኡኻ ክእሉ፣ ምስ ተረድኡኻ እዮም ሰባት እቲ ትደልዮ ነገር ዝሰርሑልካ። ኣብ ክንዲ ኣዚዝካ ክትእዝዝ ትኽእል ኢኻ። መራሒ መስርዕ ኮይንካ፣ መራሒ ጋንታ ኮይንካ ሰባት ኣዚዝካ ከተስርሕ ትኽእል ኢኻ። ብመገዲ እዛ መጽሓፍ እዚኣ እንተ ደኣ ኮይኑ ግን ትእዛዝ ከይደለየ፣ ገለ ከይደለየ እንታይ ኢኻ ትደሊ ዘለኻ እንተ ደኣ ኣፍሊጥካዮም፣ ንዓኻ ክፈትዉኻ ከም ዘለዎም እንተ ደኣ ጌርካ፣ ዳርጋ ውድእ ነገር ማለት እዩ። ኣብዚኣ ዳርጋ ክፋላት ኣለዋ፣ ነናቱ ክፋላት ኣለዋ። ነተን ክፋላት ጥራሕ እንተ ደኣ ርኢናየን፣ እታ ቀዳመይቲ እንታይ ትፈልጥ ብሓሳብ ጽሎ እያ ትብል። እንታይ ኢኻ ትፈልጥ? ትፈልጦ ነገር ክህልወካ ኣለዎ፣ ትፈልጦ ነገር። ስለዚ ሰባት እዝን እዝን ሞያ ኣለኒ፣ እዝን እዝን ዓቕሚ ኣለኒ፣ እዝን እዝን ክሕግዘኩም ይኽእል እየ እንተ ደኣ ኢልካዮም፣ ሰባት ጽን ኢሎም ክሰምዑኻን ክስዕቡኻን ይኽእሉ እዮም ማለት እዩ። ካልኣይ ክፋል መን ትፈልጥ? መን ኢኻ ትፈልጥ? ምስ መን ሌላ ኣለካ? ብዓቢኡ ዋላ ክንዲ ዝሃሎ ዓቕሚ ይሃልኻ ሌላ እንተዘይብልካ ወይ እውን መወከሲ እንተዘይብልካ ትርጉም የብሉን። ንዑ ዝኾና እውን ዳርጋ ሸውዓተ ክሳብ ሸሞንተ ዝኾና ጥበባት ኣለዋ ማለት እዩ። ኣብዛ ቀዳመይቲ ክሳብ 12 ዝኾና ጥበባት ኣለዋ። ኣብ ሳልሳይ እንታይ ትገብር? ብመገዲ ኣፍራይነት ጽሎ እንታይ ኢኻ ብግብሪ ከ ርኢ? እቲ ትብሎን እቲ ትዛረቦን እቲ ትገብሮን ማዕረ ክኸውን ክኽእል ኣለዎ ማለት እዩ። እቲ ራብዓይ መን ኢኻ? መን ኢኻ? ንስኻ ንባዕልኻ መን ኢኻ? ብመገዲ ውልቃዊ ሓይልኻ ጽሎ መን ኢኻ? ዘለካ ውሽጣዊ ሓይሊ፣ ዘለካ ዓቕሚ፣ ኣብቲ እንታይ ትፈልጥ ኢና ንብል ኔርና። ንስኻ ዘለካ ሓይሊ፣ ንስኻ ዘለካ ፍሉይነት እውን ከተርእዮም ክትክእል ኣለካ። ስለዚ እዘን ኣርባዕተ እዚኤን ሒዛ ዳርጋ ኣሎ ዝበሃል ብምሉኦም እዞም ዓበይቲ ንብሎም ዘለና ካብዚኤን። ካልኣይ ኣብ ውሽጢ እዘን ንብለን ዘለና 50 ዝኾና ጥበባት ብውሕዱ ኣባህላታት ወይ ብመገዲ ኣባህላታት፣ ምስላታት፣ ሓንቲ ካብአን ኣብዚ ኣላ። እንታይ እያ ትብል? ሓደ ማዕጾ ናይ ሓጎስ ክዕጾ ከሎ ካልእ ማዕጾ እዩ ዝኽፈት። ሓደ ሽግር ማስ ትኸይድ ትኸይድ ጸኒሕካ ክትዕንቀፍ ትኽእል ኢኻ ኣብታ ስራሕ። ጎድኒ ጎድና ግን ካልኦት ብዙሓት እዮም ዝኽፈቱ። እቲ ሕማቕ ኣጋጣሚ ግን ንሕና ነቲ ዝተዓጽወ ጥራሕ ክንሕሉ ነቶም ካልኦት ኣይንሪኦምን። ሄለን ከለር ዝበለቶ እያ። ሄለን ከለር ክልቲኡ ሽግር ዘለዋ ሰብ እያ፣ ግን ከኣ ዕውትቲ ሰብ። ከምዚኦም ዝኣመሰሉ ኣብ ነፍሲ ወከፍ 50 እንተወሓደ ኣርባዕተ ስለ ዘለዉ ኣብታ ሓንቲ 200 ዝኾኑ ናይ ልቦና ጽሑፋት ከይተረፈ ዘለዋ ዘመናዊት ናይ 2013 ጽሕፍቲ እያ። The Secret of Influential People ትብል። ብሪጋደር ጀነራል ተኽለ ሃፍላይ ኣንባቢ እዩ። ብዕድል ሓደ ግዜ ኣብታ ኦፊሱ ኣትየ ነይረ ኣብ ኮርመና። ዓቢ ሸልፊ እዩ ዘለዎ ናይ መጽሓፍቲ፣ ዝተፈላለየ መጽሓፍቲ። ስለዚ ሪኡ ኣንቢቡ ፈሊጡ እዩ እዚኣ ክትትርጎም ከም ዘለዋ ወሲድዋ ማለት ኣገዳስነታ ዓባይ ኣገዳሲት እያ ማለት እዩ። ካልኣይ እዚኣ ንስሓ፣ እዛ ሳልሰይቲ ንስሓ ቁጠባ ትብል ዘላ፣ The Confession of an Economic Hitman ትብል። መጀመርታ ኣነ እውን ከም ኩሉ ሰብ ከንብባ ከለኹ፣ ኣሜሪካውያን ኩሉ ግዜ ካብ ስልጣን ምስ ወረዱ ወይ ገለ ምስ ኣበሉ ንመእተዊ ገንዘብ ክኾኖም ኢሎም ዝገብርዎ እዩ ዝመስለኒ ነይሩ። ግን ኣብ መወዳእታ እንዳሓደርና፣ እንዳፈለጥና፣ እንዳረኣና ገለ ምስ ከድና ግን ብርግጽ እዚ ሕጂ ንኸዶ ዘለና ኣብ 2003 እዩ ነጊርና እዚ ሰብ። እሱ ንባዕሉ ጆን ፐርኪንስ ግዳይ እውን እዩ። ገና ህፃን ከሎ ስድርኡ ድኻታት እዮም። ብመልክዕ ስታይ ብምዝማድ ብመልክዕ ኣታዊ ክረአ ከሎ ድኻታት እዮም። እንተኾነ ግን ንነብሶም ድኻታት ኣይሓስብዋን እዮም። ንኣቦኡን ኣዲኡን መማህራን እዮም። ሙሉእ ኣገልግሎት እዚ ሕጂ ንዓና ኣይትግበርዎ ዝብሉና ዘለዉ ኣብቲ ሽዑ እዋን መግቢ፣ ማይ፣ መንበሪ፣ ናይ ኤሌክትሪክ ኮታ ኩሉ ነገር ንመምህር ብነፃ ይህቡ ነይሮም። ስለዚ ብነፃ እንድሕር ዝወሃብ ኮይኑ ዋላ 50 ናቕፋ እንተ ደኣ ሂቦምኻ ተወሳኺ ዋላ ሓንቲ ንተወሳኺት እያ ናይ ኣውቶቡስ ናይ ገለያ ድኻ የብለካን እዩ። ምግቡን ክዳኑን ኩሉ ወፃኢታቱን ብመንግስቲ ይሽፈን ነይሩ ናይዚ ቆልዓ። እንተኾነ ግን እንዳዓበየ እንዳዓበየ ምስ ከደ ካልእ ከዓ ንነብሶም እቶም ስድራ ንሱ ንኸምዚ ነዛ ዓለም ናብ ከምዚ ንኽመርሓ ዝደፍእዎ ስድራ ንባዕሎም ንነብሶም ከም ፍሉያት ዓሌት ቆፂሮም ነተን ኣብቲ ከባቢ ዝነበራ ደቂ ኣንስትዮ ከይቀርበን ይኸልኦ ነይሮም። ብደቂ ኣንስትዮ ሕሩም ነይሩ። ገንዘብ ከም ድሌቱ ኣይረክብን እዩ። ድሓር ኣብ ሓደ ቤት ትምህርቲ ዕብይ ዝበለ ምስ ከደ ከዓ እሞ ኩሎም ዓበይቲ ሃብታማት ካብ ቦስተን ካብ ገለ ዝመፁ ሃብታማት እዮም። ስለዚ እዚ ሰብዚ ነብሰ ምትሓት ከምኡታት እንዳዓበየ ሓደ እዋን ዓገብ ምስ ኮንካ ብልፅቲ ጓል ክትምርዖ ኢኻ ይብልዎም ስለ ዝበሉ ነዚ ከማልእ ይኸይድ ነይሩ። እዚ ሕጂ ብመደብ ብመልክዕ ዋላ ምስ ስድርኡ ብምርድዳእ እውን ዝተገብረ ድሓር ድሒሩ ከም ዝበፅሐ እውን ብስድርኡ ብምርድዳእ እውን ዝተገብረ ክኸውን ይኽእል እዩ። ኣብ መስርሕ እዚ ሰብ ሓንሳብ ምርባሽ ሓንሳብ ምስታይ ገለ ኩሉ ኢራናዊ ነይሩ። ከይነውሕ ዛንታ ኣብኡ ከይንኣቱ ኢራናዊ ጀነራል ነይሩ ኣማኻሪ ናይ ሻህ ወዱ እዩ። ወዱ መፂኡ ንሱ መስተን ዕግርግርን ክለምድ ከም ዘለዎ ገይሩ ካብ ኢራን መፂኡ። ሕጂ ናይ ኣጋጣሚ ነበረ ድሓር ድሒርና ከም ዝፈተሽና እቲ መፅሓፍቲ ከም ዝረኣና ናይ ኣጋጣሚ ነበረ። ኣብ መወዳእታ እዚ ሰብ እንዳዓበየ ምስ ከደ ኩሉ ክፈልጥ ኩሉ ከገናዝብ ምስ ጀመረ ቬትናም ናይ ኲናት ናይ ቬትናም ነይሩ። ኣብ ቪድዮ ናብ ገለ ናብ ዝተፈላለዩ ይሪኦ ነይሩ። ዘስካሕክሕ ገበን እዩ። ክኸይድ ከዓ ነይርዎ ግድን። ምስ መን ኮይኑ ኣንጻርቶም ህዝቢ ክዋጋእ ኣንጻርቶም ታሽሙ ሕልና ይገበረሉ። ስለዚ ኣብዩ እዚኣ እውን ሓንቲ ካብተን ጉድለታት ማለት እዩ። ጸኒሑ ንወለዱ ምእዛዝ ኣብዮም ኩሉ ነገር ሽዑ ኣብ ከምዚኣ ኩነታት ከሎ ሲኣይኤ ረኺቦም። ሲኣይኤ ረኺቦም ብመገዲ ሓንቲ ብልጽቲ ጓል ንሳ እውን ሓላፊ ናይ ሲኣይኤ ዘመዳ እዩ ዝዓበየ። ብዝኾነ ግን ምስኣ ክምርዓ ከም ዘለዎ ተገይሩ ናብ ኢኳዶር ከይዶም ከገልግሉ ክሪኡ ከም ዘለዉ ኩሉ ኣርእዮሞ ኩሉ እቲ ቦታታት ገንዘብ ዘይፈልጦ ነገር ኩሉ ርእዮሞ። መወዳእታ ብርግጽ ሓንቲ ሰብ መጺኣ ማለት እዩ። ቁንቁን ቁጠባ ንመጀመርታ እታ ተዛማዲ ትርጉም ኢኮኖሚክ ሂትማን። ምክንያቱ እቲ ኢኮኖሚክ ሂትማን ንብሎ ዘለና ቁጠባ ብውሽጢ ውሽጢ ዝበልዕ ኣሎ እንዳበልካዮ ብደገ ብውሽጢ ዘመሽምሽ ስለ ዝኾነ ቁንቁን ወይ ከዓ ቁንቁን ከዓ ንገረብ ኣብ ውሽጢ በሊዑ ንሳ እያ እታ ተዛማዲ ትርጉማ። ግን The Confession of an Economic Hitman እያ። ስለዚ ኢኮኖሚክ ሂትማን ክኸውን ምዃኑ ስርሑ ከዓ ንመራሕቲ ሃገራት ዓለም ብዕዳ ከም ዝተሓዙ ምግባር። ብኸመይ መገዲ እዩ ዝገብሮ? ከነማዕብላ ኢና ነዛ ዓዲ፣ ክንድዚ ፕሮጀክት ክንሰርሓልኩም ኢና፣ ክንድዚ ስታይ ክስራሕ እዩ፣ ስለዚ ልቓሕ ክንበካ ኢና ኢሎም ንፕሬዚደንት የእምንዎ። ዝኾነ ይኹን መራሕ ሃገር ከዓ እታ ቀዳመይቲ ዝደልያ እንታይ እያ? እቲ ዝመርሖ ዘሎ ህዝቢ ከመይ ገይሩ ይዓብየሉ ጥራሕ እዩ ዝሓስብ። ስለዚ እቲ ፕሮጀክታት ኣዝዩ ዓብዪ፣ ወፃኢታቱ ኣዝዩ ከቢድ፣ ቢልዮናት ዶላራት። ድሓር እንታይ እዮም ዘእምኑኻ? ኣብ ዓመት ዘየለ ክንድዚ ግዜ እንዳዓበኻ ውሽጢ ሓፂር ግዜ ክትመልሶ ኢኻ ኢሎም ከቢድ ልቓሕ። እቲ ገንዘብ ካበይ ከምፅኦ ምስ በልካ ሽዑ ካብ ኣይኤምኤፍ። ብርግፅ ክምልምልዎ ከለዉ ናይ ኣይኤምኤፍ ኣማኻርን ናይታ ኩባንያ ሜን ትበሃል ናይ ኣሜሪካ ናይ በዓል ቡሽ ከምኡታት ዝዝውርዋ ዝነበሩ ኩባንያ ናታ ኣማኻርን ናይ ክልቲኤን እዩ። ነዚ ሓላፍነት ዝበቅዕ ትምህርቲ ይብሉን። ቀዳማይ ዲግሪ እዩ ዘለዎ፣ ቢዝነስ ማናጅመንት እዩ ከዓ፣ ኢኮኖሚክስ እውን ኣይኮነን። ግን ቺፍ ኢኮኖሚስት ዝብል ስልጣን ሂቦም ከምኣ እንዳገበረ እዘን በታ ዝመሃረቶ መሰረት ከምኣ እንዳገበረ ብኢንዶኔዥያ ጀሚሩ ፓናማ ገለ ኮታ እዘን ኣለዋ ዝበሃላ ሃገራት ናይ ዓለም ብሙለን ዕዳ ዘሰከመን ሰብ ሰብዚ ኢዱ ዘየእተወላ ነገር የለን። ንኣሜሪካ እውን ዘይነበረ ሓይሊ ዘውሃባ ሰብ ሰብዚ እዩ። ኣብቲ መፅሓፍ ተጠቒሱ ከም ዘሎ ሓደ ግዜ ንስዑዲ ናይ ነዳዲ ሕቶ ኣብ ሽዑ እዋን እገዳ ገይረናሎም ስለ ዝነበራ እዘን ሃገራት ማሕበር ንኣፍረይቲ ነዳዲ ንእስራኤል፣ ኣሜሪካ ኣብ ጎድኒ እስራኤል ስለ ዝኾነ፣ ልክዕ ከምዛ ናይ ሕጂ ማለት ትድገም ዘላ፣ ኣብ ጎድኒ እስራኤል ስለ ዝኾነት፣ ንዑ ሕነ ክፈድያ ሃገራት ዓረብ ነዳዲ ናብ ኣሜሪካ ምሸጥ ደው ኣቢለን ነይረን። ሃንደበት ቁጠባ ናይ ኣሜሪካ ከይዱ ወዲቑ ነይሩ። ስለዚ ነዚኣ ክደልዩ ሃሰው እንዳበሉ ስዑዲ ከይዱ፣ ኣብ ስዑዲ ከዓ ኣለዉ እሶም፣ ነዳዲ ኣሎ፣ ንሶም እውን ኣለዉ። ግን ብብዙሕ ዓቕሚ ኣይኮነን፣ ዓቢ ስኬል ኣይኮነን እቲ ኣትዮሞ ዝነበሩ ሽዑ። ኣብ ከተማ ሪያድ እንታይ ድዕዘብ ኣጣል ጽሬት፣ ኣጣል ይዘራሪእዎ፣ እንታይ ይገብራ ኣለዋ ኢልዎ ነቲ ሚኒስተር ናይቲ ዓዲ። ንሱ ከዓ ብኩርዓት ከተማ ሪያድ ጽሬቱ ዝሕልዋ እዚአን እየን ኢልዎ። ቀትሪ ስርሕ ይውዕል እቲ ህዝቢ፣ መወዳእታ ናይ ምሸት ሰንፍንወን ኩሉ በሊዐን እቲ ዝብላዕ ኣብኡ የጽርያኡ። እሞ ሕጂ መጺኡ ኣሎ፣ እታ ግድል ትፍታሕ እያ። ትፍታሕ እንተ ደኣ ኮይና በዚአን እያ ትፍታሕ። ስለዚ እቲ መጽሓፍ ዝርዝር ሂብዎ ኣሎ። ናይ ጽሬት ናይ መካይን ክህብዎም ከም ዘለዎም 200 ዝኾና። ካልኣይ፣ ስዑዲ ኣብ እቲ ምድረ በዳ እታ ዝበለጸትን ዝሓየለትን ከተማ ትውንን ሃገር ክንገብራ ኢና። ብዓቢኡ እታ ሃገር ዘመናዊት ሃገር ክንገብራ ውዕል ኣትዮም ሽዑ። ልክዕ ኣብኣ ሓንቲ ክሳብ ሕጂ ምውጻእ ተሳኢና ዘላ ዶላርን ነዳድን ከም ኣማራዒ ማለት እዩ። እታ ቀዳመይቲ ውዕል ዝፈረሙላ ሻዕ ነዳዲ ካብ ዶላር ወጻኢ ከይሽየጥ። እዚኣ ሓንቲ ውዕል ኣትዮም። ብዓብዩ ኸዓ ብስም ህንጻ ንስዑዲ ብምሉእ እቲ ሽያጥ ናይ ነዳዲ ናይ ስዑዲ ትኺሉ ናብ ክፍሊ ግምጃ ናይ ኣሜሪካ ይኣቱ ነይሩ ማለት እዩ። ክሳብ ሕጂ እውን ኣየዕረፈን ማለት እዩ። ስለዚ ነዚ ትገልጽ፣ ነዚታት ጉድ ትገልጽ መጽሓፍ እያ ብምሉእ። ስለምንታይ ኣብ ዒራቕ ተዋጊኦም፣ ስለምንታይ ድሒሩ ዝሰዓበ ናይ በዓል ሊብያ እንተሪእናዮ እውን፣ ምክንያቱ እዚኣ 2003 እያ። እዚ ሰብኣይ ካልኣይ ግዜ ምስማዕ ምስ ሰኣናዮ 2016 ደጊምና እዩ። ንዓኣ ወሲኹ ኣሐዲስዋ። ክሳብ ናይ 2016 ስቲል ሽዑ እውን ዝሰምዖ ሰብ ኣይረኸበን። ትማሊ ብህይወት ኣሎ። ሕጂ እውን ትማሊ ክሳብ 23 ናይ ዩክሬን ኩነታት ከይተረፈ። ስለምንታይ ናይ ዩክሬን ኩነታት? ስለምንታይ ኣትዩሉ? ኣብ ወሽመጥ፣ ኣብ ፍልስጤምን ገለን ዝግበር ዘሎ እንታይ ዕላሙ? መን እዩ ዘሎ ብድሕሪኡ? ብዝርዝር ሓቢርና ኣሎ ማለት እዩ። እታ መጽሓፍ፣ ብሓፈሻ እታ መጽሓፍ፣ እዛ መጽሓፍ እዚአን ብድምር ብፍላይ እተን ዝመጻ ዘለዋ ሰለስቲአን ክልተ ክፋል ሓዊስና ድሕሪ ተነቢባ ብምሉኣ ኣብ ዓለም ዝግበር ዘሎ፣ ንምንታይ እዩ ዝግበር ዘሎ ክትፈልጦ ዋላ ሓንቲ ካልእ መጽሓፍ እውን ምንባብ ኣየድልን እዩ። ብቕንዕና እዩ ህይወቱ ወፊዩላ እዩ። ምኽንያቱ ብኣካል እንከሎ ካልኦት ዘይከምኡ ኣጋጣሚ ኣብ ከምኡ ስራሕ ዝኣተዉ ወይ ቀልጢፎም ሞቱ ወይ ሓደጋ የጋጥሞም እዩ። ጆን ፐርኪንስ ግን ብዕድል ክሳብ ዝኣርግ ጸኒሑ እቲ ንሱ ዝዘርኦ ሕማቕ ዋላ ንኣሜሪካ ኣብ ሽግር ኣውዲቑ ከም ዘሎ ርእዩ ማለት እዩ። መስከረም 11 መጺኡ፣ መስከረም 11 ቅድሚ ምምጽኡ እውን ከይተረፈ ብዙሕ ይጸሓፍ ነይሩ። መስከረም 11 ክመጸ ካብኡ ዝኸፍአ ክመጽኣና እዩ። ኣብ መወዳእታ እዚ ሕጂ ዘጋጥም ዘሎ እውን ኣብዚ መጽሓፍ እዚ ከሎ ፕሪዲክት ገይርዎ ኣሎ ማለት እዩ። እዚአን እየን እተን ሓፈሻዊ ትሕዝቶአን እተን መጽሓፍቲ። ሕጂ ሚኬለ ኣብ ውልቃዊ ህይወትና፣ ህይወትካ ክንምለስ፣ በዓል ሓዳር ምዃንካ፣ ቆልዑት ከም ዘለካ እፈልጥ እየ። ምስ ግዜ ከመይ ትወሃሃዶ እቲ ነገራት፣ ከመይ ትርእዮ በዚ ጉዳይ እዚ? መጻኢ መደባትካ ኸ እንታይ ኣሎ? ዝሓዝካዮ ወይ ዝቐረባ ከቕርቦ እየ ትብሎ ነገር ኣሎ ድዩ? ዝሓዝካዮ ነገር? ሕጂ ኣብቲ በዓል ሓዳር እየ፣ ኣቦ ሰለስተ ቆልዑ። ብርግጽ ካልኣይ ሓዳር ኢኻ ትውስኽ ዘለኻ። በቲ ስድራ ኣሎ፣ በቲ ኸዓ እቲ ናይ መጽሓፍ ንበሎ ዝተፈላለየ ስራሓት ካልእ ሓዳር እዩ። ካልእ ነብሱ ዝኸኣለ ግዜ ዝደሊ። ምክንያቱ ክልቲኦም ግዜ ደልዮም። እቲ ሓዳርካ ግዜ ዝደሊ፣ እታ ትሰርሖ ዘለኻ ስራሕ እውን ይደሊ። ግን ከተጣዕሞ ዋላ ሓንቲ ዝጽግም ኣይኮነን። ሓንቲ ዝኣምነላ መን ኢልዋ ዘይፈልጣ ጥቕሲ ኣላ። ስራሕ ክስርሓልካ እንተደሊኻ፣ ነቲ ግዜ ዘለዎ ዘይኮንካስ ነቲ ግዜ ዘይብሉ ሃቦ እዩ ዝበሃል። ብስራሕ ተወጢሩ ዘሎ ሰብ ኣሎ በቲ ሓደ፣ በቲ ሓደ ኸዓ ስራሕ ዘይብሉ ኮፍ ኢሉ ዝውዕል ኣሎ። ብርግጽ እታ ስራሕ ክስራሕ እንተደሊኻ ነቲ ብስራሕ ተወጢሩ ዘሎ ሃቦ እዩ ዝብል። ስለዚ ግዜ እንተሰሪሕናሉ መሊሱ እዩ ዝምጠጥ፣ ይኣክል እዩ ንኹሉ ኸዓ። ጸገም ግዜ ስኢነ እንዳበለካ ካርታ ክጻወት ዝውዕል ሰብ ኣሎ። ግዜ ስኢነ እንዳበለካ ኩዕሶ ክርኢ ዝውዕል ዘምሲ ሰብ ኣሎ። ግዜ ስኢነ እንዳበለካ ጌም ኣብ ሞባይል ክጻወት ዘምሲ ሰብ ኣሎ። ምዝንጋዕ ጽቡቕ እዩ። ትዘናጋዕ ግን ነቲ ዝገበርካዮ ከቢድ ጻዕሪ ወይ ከኣ ቁሩብ ስትረስ ገይሩልካ እንተኾይኑ ንዕኡ ንምፍዃስ እዩ። እቲ ዝበዝሕ ሰብ ግን ንኽጭነቕ እዩ እቲ ዝሪኦ። ስለዚ ኣነ እታ ግዜ የብልናን እምበር ብዙሕ ኣየብላን እየ። ብሓፈሻ ቁሩብ ዕምጽ ተብል ኢኻ፣ ኣብ ተወሰነ እዋን ንስድራ ዕምጽ ተብል ኢኻ። ክትህልዎም ዝግባኣካ ማሕበራዊ ናብራ ክትህልዎ ዝግባኣካ፣ ብቐንዱ ግን ወታደራት እውን ስለ ዝኾንና እቲ ቦታና ኩሉ ግዜ ኣይኮንካን ውሑስ ክትህሉ ኣብቲ ከባቢ ክትህሉ። እቲ ይኹን ግን ግዜ እንድሕር ብግቡእ ተጠቂምናሉ ልዕሊ እኹል እዩ ዘሎ። ኩሉ ሰብ ኣሎ። ደይብሉ ግዜ ዋላ ሓደ የለን። ብምቕጻል ብምሉአን ኣሃዱታት ናይ እዚ ምዕራብ ምስ ኣዘዝተን ኩሎም ካብ ዝለዓለ ክሳብ ዝተሓተ ዘሎ ኣዛዚ ናይ እዚ ምዕራብ ነቲ ዝበልክዎ ምኽንያታት መጽሓፍተይ ብግቡእ ይመሃሩለን፣ ይመሃሩለን ጥራሕ ደይኮኑስ ርእይቶ እውን ይህቡኒ ኣለዉ። ናይ ኩለን ርእይቶ ኣለኒ። ቀጽል እውን ዝብል ምትብባዕ ካብ ጎድኖም ኣይተፈለየንን። ንኹሉ ብሓፈሻ ንብምሉኡ ነቲ እዚ ምዕራብ ዘሎ ኣሃዱታት እኳ እንተኾነ እቲ ምስጋና፣ ካብኡ ናብኡ ግን ኣብ ዝተፈላለየ እዋን ኣዘዝቱ ንዝነበሩ ብሪጋደር ጀነራል ተኽለ ክፍላይ፣ ብሪጋደር ጀነራል ኢዮብ ፍስሃየ፣ ብሪጋደር ጀነራል ስምኦን ዕቑቡ፣ ብሪጋደር ጀነራል ፀሃየ መኮነን ልባዊ ምስጋና ይብፅሓዮም። ብዓቢኡ ግን ኣብ መወዳእታ ንኣዛዚ እዚ ሜካ 74 ብሪጋደር ጀነራል ተኪኤ ርእሶም ስለቲ ኩሉ ምትብብዑን ኣጆኻ ምባሉን ዘይተቖጠበ ግዜ ምሃቡን ልዑል ምስጋና ይብፅሓዮ። ንኹሎም ፈተውተይን ኣድነቕተይን ከኣ ምስጋና ይኹኖም። ምስ ዝተመደበልና ናይ ፈነወ ደቃይቕ ብሓደ ጸኒሕና ክንከውን ተስፋ ንገብር። እሞ ዝኸበርኩም ተዓዘብትና፣ ናይ ሎሚ ትሕዝቶታትና ነዚ ይመስል ነይሩ። ኣብ ዝመጽእ ብኻልእ ፍልይ ዝበለ ትሕዝቶ ኢና ክንራኸብ። ሰላም።